ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ዓርቢ 29 መጋቢት ፍርቂ መዓልቲ ፈነወ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽለይ። ፈለማ ኣርእስተ ዜና። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ምስ ነበርቲ ንኡስ ዞባ ጊንዳዕ ኣብ ትግባረ መደባት ልምዓት ዘትዩ። ቤት ትምህርቲ ዋርሳይ ይከኣሎ ሳዋ ገምጋም ዓመተ ትምህርቲ 2023 2024 ኣካይዱ። ኣሕዳሪት ቤት ትምህርቲ ኣማላድ ተሳታፍነት ተምሃሮ ክብ ኣብ ምባል ልዑል ኣስተዋጽኦ ትገብር ኣላ። ቻይና ነቲ ኣውስትራልያ፣ ኣሜሪካን ብሪጣንያን ዝኸተምዎ ጸጥታዊ ውዕል ደጊማ ኮኒናቶ። ኣብ ማዳጋስካር ብዝተኸስተ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ንግዳዊ ምልውዋጥ ቻይናን ኢራንን ብኣስታት 37 ሚእታዊት ከም ዝዓበየ ተገሊጹ። ኣብ ዝርዝራቱ ክንሰግር፣ ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ምስ ነበርቲ ንኡስ ዞባ ጊንዳዕ ኣብ ትግባረ ልምዓታዊ መደባት ዘትዩ። ኣብቲ ወከልቲ ህዝቢ፣ ሲቪል ሰራሕተኛታት፣ ሓለፍቲ ኣብያተ ጽሕፈትን ኣመሓደርቲ ከባብን ዝተሳተፍዎ ርክብ፣ ኣቶ ረዘነ ንህሉው ኩነታትን በብከባቢኡ ዝሰላሰል ዘሎ ልምዓታዊ መደባትን ዝምልከት መብርሂ ድሕሪ ምሃብ፣ ኣብቲ ንኡስ ዞባ ኣብ ምዕቃብ ሓመድን ማይን ብሓፈሻ፣ ምፍዋስ ማይ ኩዖታትን ምጽጋን ናይ ሓመድ ጽርግያታትን ድማ ብፍላይ ዝሰላሰል ዘሎ ወፈራታት ርኡይ ለውጢ የመዝግብ ከም ዘሎ ኣነጺሩ። ውዳቤ ሲቪል ሰራሕተኛታት ኪኖቴን ስድራ ስዉኣትን ጽጉማት ወገናትን ዝገብሮ ገንዘባዊ ሓገዝ መንበሪ ኣባይቲ ኣብ ምስራሕ ንዝወስዶ ዘሎ ኣብነታዊ ተበግሶ ሞጊሱ። ኣብ ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ሓላፊ ምምሕዳራዊ ጉዳያት ኣቶ ኸሊፋ ኢብራሂም ብወገኑ፣ ብቕዓት ኣባላት ቤት ጽሕፈት፣ ኣመሓደርቲ ከባቢ፣ ሓለፍቲ ንኡስ ጨናፍርን ጉጅለታትን ንምሕያል ስልጠና ተወዲቡ ከም ዘሎ ጠቒሱ፣ ኣብ ምምሕዳራት ከባቢ ዝካየድ ምርጫታት ንኽዕወት እውን ጎስጓሳት ክካየድ ምዃኑ ብምንጻር፣ ንውፉይ ተሳትፎ ደቂ ኣንስትዮ ሞጊሱ። ኣብ መዛዘሚ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዝሃቦ መዛዘሚ ቃል፣ ውዳቤ ሲቪል ሰራሕተኛታት ብገንዘብን ዓይነትን ንስድራ ስዉኣትን ጽጉማት ወገናትን ዝገብሮ ሓገዛት ጽልውኡ ቀሊል ከም ዘይኮነ ብምሕባር፣ ምሕያል ናይዚ ውዳቤ ምሕያል ግንባር ስለ ዝኾነ ቀጻሊ ርክባት ይካየድ ከም ዘሎ ገሊጹ። ኣብ መላእ ሃገር ካብ ዝርከባ ኣብያተ ትምህርቲ ካልኣይ ደረጃ ናይ 11 ክፍሎም ንዝዛዘሙ ተምሃሮ ተቐቢላ ናይ 12 ክፍሊ ኣገልግሎት እትህብ ኣብ ሳዋ እትርከብ ቤት ትምህርቲ ዋርሳይ ይከኣሎ ገምጋም ዓመተ ትምህርቲ 2023 2024 ኣካይዳ። ወኪል ርአይና ሙሴ ኪዳነ ንዘዳለዎ ጸብጻብ ኣርሴማ ኣስመሮም። ኣብቲ ብ26 27 መጋቢት ዝተኻየደ ገምጋም፣ ርእሰ መምህር እታ ቤት ትምህርቲ መምህር ርእሶም ገብረሂወት፣ መሰረት ህንጸት ሃገር፣ ህንጸት ብኹልንትንኡ ብቑዕ ዜጋ ከም ዝኾነ ብምጥቃስ፣ እዚ ጉዳይ እዚ ኣብያተ ትምህርቲ፣ ወለዲ፣ መምህራንን ካልኦት ኣካላትን ብውህደት ክሰርሕሉ ዝግባእ ሃገራዊ ዕማም ከም ዝኾነ ኣረዲኦም። ኣብቲ ኣጋጣሚ ጸብጻብ ኣሃዱታት ኣካዳሚያዊ ጉዳያት፣ ባህሊ፣ ስፖርትን ጥዕናን፣ ምምዕባል ዓቕሚ ሰብን ምርምርን፣ ትምህርታዊ ሓገዝ ኣብ መንበሪ ተምሃሮ፣ ከምኡውን ካልኦት ኣሃዱታት ቀሪቦም። ተሳተፍቲ ድሕሪ ዘካየድዎ ዓሚዩቕ ዘተ፣ ጠለባት ቤት ትምህርቲ ምስ ኣካዳሚያዊ ካላንደራ ብዝሳነ ክማላእ፣ ህንጻ መንበሪ መምህራን ምምሕያሽ ክግበረሉ፣ ብቑዓት ተምሃሮ ንምፍራይ ኣብ ዞባታት ዘለዋ ኣብያተ ትምህርቲ ጻዕረን ከሐይላ፣ ንመስርሕ ምምሃርን ምስትምሃርን ዝዕንቅጹ ሕጽረታት ተለልዮም ቅልጡፍ ፍታሕ ክግበረሎም፣ ትሑት መጠን ምሕላፍን ትሑት ሱታፌ ደቂ ኣንስትዮን ዘለወን ኣብያተ ትምህርቲ ፍሉይ ቆላሕታን ምክትታልን ክግበረለን፣ እኹል መጻሕፍቲ ዝሓዘ ብቑዕ ዲጂታላዊ ቤተ ንባብ ክዋደድ፣ ከምኡውን ኣብ ምምዳብ ዓይነት መምህራን ንቤት ትምህርቲ ዋርሳይ ይከኣሎ ቀዳምነት ክወሃባ ዝብልን ካልእን ሓሳባት ኣቕሪቦም። ቤት ትምህርቲ ዋርሳይ ይከኣሎ ሳዋ ሎሚ ዓመት ካብ 108 ናይ ካልኣይ ደረጃ ኣብያተ ትምህርቲ ዝመጹ 49.9 ሚእታዊት ደቂ ኣንስትዮ ዝርከብኦም ተምሃሮ ተቐቢላ ከተምህር ሓግያ። ኣብዚ ግዜ እዚ ተምሃሮ ናይ 12 ክፍሊ ትምህርቶምን ሃገራዊ መልቀቒ ፈተናን ዛዚሞም ዝተረፈ መደባት ሃገራዊ ኣገልግሎት ኣብ ምስልሳል ከም ዝርከቡ ወኪል ኤሪና ሓቢሩ። ኣብ ንኡስ ዞባ ከርከበት እትርከብ ኣሕዳሪት ቤት ትምህርቲ ኣማላይት ነበርቲ ንደቆም ኣብ ቀረባኦም ዘምህሩሉ ዕድል ስለ ዝኸፈተት፣ ቁጽሪ ናይቶም ክሳብ ካልኣይ ደረጃ ትምህርቶም ዝቕጽሉ ተምሃሮ ከም ዝዓበየ ተገሊጹ። ዳይሬክተር ናይታ ኣሓዳሪት ቤት ትምህርቲ መምህር እስማዒል ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣብቲ ፈለማ ብሰንኪ ዝጸንሐ ትሑት ርድኢትን ዘይቀዋሚ መነባብሮን ተሳታፍነት ኣብ መኣዲ ትምህርቲ ከምቲ ዝድለ ከም ዘይነበረ ብምጥቃስ፣ ምስ ምጅማር ኣገልግሎት እታ ኣሓዳሪት ቤት ትምህርቲ ግና ቁጽሪ ናይቶም ናይ መባእታ ደረጃ ትምህርቶም ዛዚሞም ዘቋረጹ ዝነበሩ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ከም ዝጎደለ ሓቢሩ። ኣሓዳሪት ቤት ትምህርቲ ኣማላይት ኣብ ዓመተ ትምህርቲ 2022/2023 ኣገልግሎት ክትጅምር ከላ፣ ሓሙሽተ ደቂ ኣንስትዮ ዝርከብኦም 149 ናይ ማእከላይ ደረጃ ተምሃሮ ዝነበርዋ፣ ኣብ ዓመተ ትምህርቲ 2023/2024 እቲ ኣሃዝ ናብ 48 ደቂ ኣንስትዮ ዝርከብኦም 324 ናይ ማእከላይን ካልኣይን ተምሃሮ ክብ ከም ዝበለ ተረዲኡ። መምህር እስማዒል ኣብ መወዳእታ፣ እታ ኣሓዳሪት ቤት ትምህርቲ ንነበርቲ ናይቲ ከባቢ መስተርሆ ከም ዝፈጠረት ብምጥቃስ፣ ሕጽረታታ ክማላእ ኣተሓሳሲቡ። ኣብ ንኡስ ዞባ ከርከበት ናይ መባእታ ደረጃ ትምህርቶም ዝዛዘሙ ተምሃሮ ኣቐዲሞም ናይ ማእከላይን ካልኣይን ደረጃ ትምህርቶም ንምቕጻል ናብ ንኡስ ዞባታት ኣቑርደት፣ ፎርቶ ሳዋ፣ ኣስማጥን ሃበሮን ክኸዱ ይግደዱ ምንባሮም ይፍለጥ። ኣብ ንኡስ ዞባ ዓረዛ ሰፊሕ ማእቶታዊ ንጥፈታት ይሰላሰል ከም ዘሎ ተገሊጹ። ንጸብጻብ ወኪል ኤሪና ሸዊት ገብረብርሃን፣ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ዓረዛ ብዕዙዝ ተሳትፎ ህዝቢ ኣብ 15 ምምሕዳራት ከባቢ ሰፊሕ ንጥፈታት ምዕቃብ ማይን ሓመድን ምጽጋን ናይ ሓመድ ጽርግያታትን ይሰላሰል ኣሎ። በዚ መሰረት ብምውሃድ ኣመሓደርትን ክኢላታትን ኣብ ዝሓለፈ ክልተ ኣዋርሕ 92 ኪሎ ሜተር ጽርግያ ክጽገን እንከሎ፣ ኣብ ልዕሊ 298 ሄክታር ናይ ሕርሻ መሬትን መጋጫታትን ድማ ከትሪ፣ ቅናታዊ ዛላታትን ምምድማድ መሬትን ዘጠቓልል ንጥፈታት ከም ዝተኻየደን ይቕጽል ከም ዘሎን ተሓቢሩ። ኣዋሃዲ ንጥፈታት ምዕቃብ ማይን ሓመድን ኣቶ መልኣከ ፍስሃየ ንኤሪና ኣብ ዝሃቦ ሓበሬታ፣ ብመሰረት ዓመታዊ መደብ ስራሕ ምምሕዳር ዞባ ደቡብ፣ ኣብቲ ንኡስ ዞባ 800 ሄክታር ቅናታዊ ዛላን 800 ሄክታር ከትርን ክስራሕ ውጥን ከም ዘሎ ብምሕባር፣ ዛጊድ ኣብ ምጽጋን ጽርግያ ልዕሊ 23,000፣ ኣብ ምዕቃብ ማይን ሓመድን ድማ ኣስታት 56,000 ጉልበት ከም ዝወፈረ ኣነጺሩ። 800 ሄክታር ቅናታዊ ዛላ፣ 800 ሄክታር ከኣ ናይ ከትሪ ዝተዋህበና መደብ ኮይኑ፣ ተወሳኺ ቀዳምነት ምስኡ ዝተሰርዐ ከኣ ምጽጋን ጽርግያታት ኮይኑ ማለት እዩ። እዚ ስራሕ እዚ ናይዚ ዓመት 2024 ዝተዋህበና መደብ ኮይኑ፣ ካብ ዕለት 1 ወርሒ 2 ክሳብ ዕለት 1 ወርሒ 3 ዝነበረ መደብ ስራሕ ኣብ ምጽጋን ጽርግያታት ዝጸንሐ ንጥፈታት ስራሕ እዩ ነይሩ። ኣብቲ ናይ ካልእ ምዕቃብ ማይን ሓመድን ኣብ ሕርሻዊ ቦታ ይኹን ኣብ መጋሃጫ ከኣ ኣብ ከትሪ፣ ቅናታዊ ዛላ፣ ምድመዳ ብድምር ኣብዚ ከኣ 298 ሄክታር ዝተዓመ ኮይኑ፣ ቀጻሊ ስራሕ እውን ኣብ ቀጻሊ ንጥፈታት እዩ ዝርከብ ዘሎ። ተሳተፍቲ ብወገኖም ቀዳሞት ተረባሕቲ ባዕላቶም ስለ ዝኾኑ፣ ተበጊሱ ዘሎ መደብ ንምድንፋዕ ድልውነቶም ኣረጋጊጾም። ኩሉ ግዜ ሰሪሑ ሓኾትኮት ኢሉ ዝበልዕ ሰብ እዩ። ክቕጽለልና ኢና ንደሊ ስራሕ እዚ። ኩሉ ግዜ ድራርና ክነዕቢ ሓርኮትኮት ንብል ኣለና። ሰሪሑ ክበልዕ፣ ሰሪሑ ክድረር፣ ሓሪሱ ምህርቲ ክሓፍስ እዩ ዘሎ ድልየትናን ትጽቢትናን። ረቢ ባዕሉ ከኣ ረቢ ሓግዘና። ሃገርና ቅሳኔት ኮይኑ፣ ህዝብና ናብዚ ልምዓት እዚ ዝወፈረና እግዚኣብሔር እቲ ብውርጹጽ ኣሕሊፉ ሕጂ እኸል ይብሉ ኮይኑ፣ ንሕና ናብዚ ልምዓት እዚ ተዋፊርናዮ ዘለና እግዚኣብሔር ብሓቂ ጽቡቕ ዝኾነ ጉዕዞ ኢና ንኸዶ ዘለና። ሰዓታት ካብ ሰዓት 6 ንግሆ ጀሚርና ክሳብ ፍርቂ መዓልቲ ኢና ንሰርሕ። ጽርግያና ተጸሪጉ ዳርጋ ዶዘር በጽሐቶ ኢድ ሰብ ዝሰርሐ ይመስልኒ። ወረ ሰሪሕና ጽርግያ። ሕጂ ድማ ድልዋት ኢና፣ ተረፈ ክንምልኦ ኢና። ዋላ ሓንቲ ጸገም የለን። ስራሕ ጽቡቕ ኣሎ። ንሕና መጀመርያ ብጽርግያና፣ ጽርግያና ከኣኒ ኩሉ ግዜ እናረኣኻ ትሕጎሰሉ፣ ኩሉ ሰብ ዝጓዓዘሉ ጽርግያና ጸሪግና ኢና። እዚ ሕርሻ ንገብሮ ዘለና፣ ንወፍሮ ዘለና ልምዓት ከኣ ናህና ጥቕሚ፣ ንሕና ማይን ሓመድን ዓቂብና እቶት ንረኽበሉ። ስለምንታይ ብጣዕሚ ንሓደ ግዜ ዘይኮነ ንኹሉ ግዜ ንጥቀመሉ እዩ ዝለምዕ ዘሎ። ኣካያዲ ስራሕ ምምሕዳር ንኡስ ዞባ ዓረዛ ኣቶ መንግስ ዘሚካኤል ድማ ነበርቲ መጠን ዝሰርሕዎ ኣብ ግብሪ ከም ዝርእይዎ ብምግንዛብ ንዘካይድዎ ዘለዉ ንጥፈታት ብዝለዓለ ክቕጽልዎ ተማሕጺኖም። ብቐጻሊ ክንገብሮ እዩ። ሕጂ ግን ካብ ካልእ ዓመታት ዝሓሸ እውን ዝበዝሐ ዝሰፍሐ ኣድማዒ ከኣ ዝኾነ ስራሕ ይሰርሕ ኣሎ እዚ ህዝቢ። ኣብዚ ጥራይ ኣይኮነን እቲ ማእቶት፣ ኣብያተ ትምህርቲ ዝውሰኽ ወሰኻ ክላሳት ምግባር፣ መጸበዪ ነብሰ ጾራት ድሮ ኣብ ሽዱሽተ ቦታ ኣዳሊና ኣገልግሎት ትህብ ኣሎ፣ ኣብ ክልተ ተሪፈናን ኣለዋ። ሕጂ እውን በቲ ህዝቢ ክስራሕ ተባሂሉ ምስ ዘሎ ጸገም ቁሩብ ዝተኾላለፈት ሓንቲ ኣለሃትና እምበር ኩሉ እዚ ባዕሉ እዩ ዝገብሮ እዚ ህዝቢ ምስ ሓይልታት ምክልኻል ኮይኑ። ኣስታት 83,000 ህዝቢ ዘለዋ ንኡስ ዞባ ዓረዛ ካብ ከተማ መንደፈራ ንሸነኽ ደቡባዊ ምዕራብ 42 ኪሎ ሜተር ርሒቓ ትርከብ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ገረሚ ንኡስ ዞባ ሰረጀቓ ዕዉት ፈተነ ዘቤታዊ መፍረ ባዮጋዝ ኣካይዱ። እቲ ብደገፍ ጨንፈር ማሕበር ኣብ ሽቱትጋርት ጀርመን ዝተተግበረ መደብ፣ ነቶም መነባብሮኦም ኣብ ማሕረስን መጓሰን ዝምርኮሱ ሓርበኛታት ምንጪ ጽሩይ ጸዓት ንምውሓስ እዩ። ነዚ መደብ እዚ ንምትግባር ኣብ 2022ን 2023ን 30 ሚእታዊ ደቂ ኣንስትዮ ንዝርከብኦም 300 ኣባላት መባእታዊ ስልጠና ምትካልን ኣጠቓቕማን ባዮጋዝ ተወዲቡ ምንባሩ ሓላፊ ክፍሊ ውዳበን ሓበሬታን ማሕበር ኣቶ መሓመድ ኑር እድሪስ ገሊጹ። ኣማኻሪ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ኪዳነ ፈዳይ ብዛዕባ እቲ ዝተኻየደ ፈተነ ኣመልኪቱ ኣብ ዝሃቦ ሓበሬታ፣ እቲ ዒባን ማይን ብምድዋስ ብንኡስ መጠን ተኣታትዩ ዘሎ ፕሮጀክት ኣብ ምሕላው ጽሬት ከባብን ምክልኻል ብርሰት ኣግራብን እውን ኣስተዋጽኦ ከም ዝገብር ሓቢሩ። ተጠቀምቲ ዝኾና ስድራ ቤታት ብግደ ንማሕበራዊ፣ ቁጠባውን ጥዕናውን ረብሓታት ባዮጋዝ ብምጥቃስ እቲ መደብ ክሰፍሕ ተላብየ። ኣብ ንኡስ ዞባ ኣፍዓበት ብ26 መጋቢት ኣብ ሰዓታት ድሕሪ ቀትሪ ብዘጋጠመ ሓደጋ መኪና ኣርባዕተ ሰባት ሞይቶም። በቲ ካብ ጋድም ሓሊብ ናብ ከተማ ኣፍዓበት ዝጓዓዝ ዝነበረ ቁጽሪ ሰሌዳ ER 3 A 9532 ዝሰቐለት ሚትሱቢሺ ዝዓይነታ ናይ ጽዕነት መኪና ካብ መስመራ ወጺኣ ብምጽዳፋ ዘጋጠመ ሓደጋ ኣርባዕተ ብኸቢድ ሰለስተ ድማ ብፎኪስ ቆሲሎም ሕክምናዊ ክንክን ይግበረሎም ከም ዘሎ ወኪል ኤሪና ሓቢሩ። እቲ ሓደጋ ኣስታት 10 ኪሎ ሜተር ንሸነኽ ምብራቕ ካብ ከተማ ኣፍዓበት ኣፍ ቀይሕ ኣብ ዝተባህለ ቦታ እዩ ኣጋጢሙ። እታ መኪና ኣስታት 70 መሸማዕ እኽልን 11 ሰባትን ጽዒና ትጓዓዝ ምንባራ ክፍለጥ ተኻኢሉ ኣሎ። ሓላፊ ፖሊስ ትራፊክ ንኡስ ዞባ ኣፍዓበት መሓመድ እድሪስ ዓብደላ ንኤሪና ኣብ ዝሃቦ ሓበሬታ፣ እቲ ሓደጋ ኣብ ምጽራይ እኳ እንተሎ፣ ምምላቕ ስቴርሶ ክኸውን ከም ዝኽእል ኣፈናዊ ምልክታት ከም ዘሎ ኣሚቱ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ህዝባዊት ሪፓብሊክ ቻይና ነቲ ኣውስትራልያ ኒውክሌሳዊ ኣጽዋር ክዋደደለን ዝኽእላ ሳብማሪናት ካልእ ዘመናዊ ኣጽዋርን ንምዕዳግ ምስ ኣሜሪካን ብሪጣንያን ዝኣተወቶ ጸጥታዊ ውዕል ብ28 መጋቢት ደጊማ ኮኒናቶ። እቲ ኣብ መስከረም 2021 ዝተበጽሐ ጸጥታዊ ስምምዕ ንኣህጉራዊ ውዕል ዘይምርባሕ ኒውክሌሳዊ ኣጽዋር ብቕሉዕ ዝጥሕስ ምዃኑ እያ ህዝባዊት ሪፓብሊክ ቻይና ሓቢራ። እቲ ስሉሳዊ ስምምዕ ንጥፈታት ምርባሕ ኒውክሌሳዊ ኣጽዋር ንምቁጽጻር ንዝካየድ ኣህጉራዊ ስጉምትታት ዝጎሲ፣ ሓደገኛ ውድድር ምምዕባልን ሸመተን ኣጽዋር ዘተባብዕ፣ ከምኡውን ንሰላምን ርግኣትን ዞባ ኤስያን ፓሲፊክን ዝዘርግ ምዃኑ መንግስቲ ቻይና ብተወሳኺ ኣፍሊጡ። ብመሰረት እቲ ኣብ መንጎ እተን ሃገራት ዝተበጽሐ ስምምዕ፣ ኣውስትራልያ ክሳብ 2030 ብውሕዱ ሓሙሽተ ዝተራቐቓ ሳብማሪናት ካብ ኣሜሪካ ክትሽምት እያ። እቲ ውዕል ብዘይካዚ፣ ኣውስትራልያ ልዕሊ ፍጥነት ድምጺ ዝውንጨፍ ሚሳይላት ዘጠቓለለ ኣጽዋር ክትውንን ዘኽእል እዩ። እቲ ውዕል ንሚዛን ሓይሊ ዞባ ኤስያን ፓሲፊክ ዘመዛብል ምዃኑ ዝጠቐሱ ክኢላታት፣ ኣብቲ ዞባ ዘስዕቦ ጸጥታዊ ጸገማት ቀሊል ከም ዘይከውን ከጠንቅቑ ጸኒሖም ኣለዉ። ንሳዕቤናቱ ዝተገንዘባ ቻይናን ሩስያን ዝርከበን ሃገራት፣ ነቲ ስምምዕ ዘለወን ተቓውሞ ክገልጻ ጸኒሐን እየን። ሃገራት ምዕራብ ብሓፈሻ፣ ብቐንዱ ድማ ኣሜሪካ፣ ገስጋስ ቻይና ንምብዳህ ኣብ ዞባ ኤስያ እትገብሮ ቀጥታውን ዘይቀጥታውን ምትእትታዋት እናዓበየ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ብ28 መጋቢት ኣብ ማዳጋስካር ብዝተኸስተ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ዛጊት ልዕሊ 20 ሰባት ከም ዝሞቱ ዝሓበሩ ሰብ መዚ ማዳጋስካር፣ ደሃዮም ዝጠፍአ ሓያሎ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ ብሰንኪ እቲ ማዕበል ኣማኢት ኣባይቲ ስለ ዝዓነወ፣ ኣሽሓት ሰባት ከም እተመዛበሉ ክፍለጥ ተኻኢሉ ኣሎ። ሰሜናዊ ክፋል ሃገሩ ሕልፊ ካልእ ከባቢታት ከም እተሃስየ ዝገለጸ መንግስቲ ማዳጋስካር፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ዝሓለፈ ዓመት ኣብ ማዳጋስካርን ጎረባብቲ ሃገራት ሞዛምቢክን ማላዊን ብዝተኸስተ ተመሳሳሊ ሓደጋ ብጠቕላላ ልዕሊ 500 ሰባት ከም ዝሞቱ ጸብጻባት ይጠቕሱ። ዞባ ደቡባዊ ኣፍሪቃ ብሳዕቤናት ክሊማዊ ምምዝባል ብኸቢድ ካብ ዝጥቃዕ ዘሎ ክፋል ኣህጉር ኣፍሪቃ ምዃኑ ክኢላታት ይገልጹ። ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ኢራንን ምስ ናይ ዝሓለፈ ዓመት ተመሳሳሊ ግዜ ብምንጽጻር ኣብ ዝሓለፈ ክልተ ኣዋርሕ ብኣስታት 37 ሚእታዊት ከም ዝዓበየ ተገሊጹ። ክልቲኤን ሃገራት ኣብ ውሽጢ ክልተ ኣዋርሕ ጥራይ ኣስታት 3 ቢልዮን ዶላር ዝግመት ምልውዋጥ ከም ዘካየዳ ጸብጻባት ሓቢሮም። ህዝባዊት ሪፓብሊክ ቻይና ኣብ ዝተጠቕሰ ግዜ ናብ ኢራን ኣስታት 2 ቢልዮን ዶላር ዝግመት ሰደድ ክትገብር እንከላ፣ ኢራን ድማ ብወገና ናይ ኣስታት 900 ሚልዮን ዶላር ሰደድ ናይ ቻይና ከም ዝገበረት ተፈሊጡ ኣሎ። ክልቲኤን ሃገራት ኣብ ወርሓት ጥርን ለካቲትን ናይ 2023 ዘካየድኦ መጠን ንግዳዊ ምልውዋጥ ኣስታት 2 ቢልዮን ዶላር ምንባሩ እዩ ዝግለጽ። ህዝባዊት ሪፓብሊክ ቻይናን ኢራንን ንግዳዊ ዝምድነአን ካብዚ ዘለዎ ንላዕሊ ንምድፋዕ ይሰርሓ ከም ዘለዋ እየን ዝሕብራ። ክልቲኤን ሃገራት ኣብ ጽላት ንግዲ ጥራይ ዘይኮነ ኣብ ዲፕሎማስያዊ፣ ጸጥታዊ፣ ወተሃደራውን ካልእ ጽላታትን ዘለወን ዝምድና ንምምዕባል እውን ጻዕርታት የካይዳ ምህላወን ይግለጽ። ኣሜሪካን ኤውሮጳዊ ሕብረትን ኣብ ጉዳይ ደሴት ታይዋን ቀይሕ መስመር ይሓልፉ ከም ዘለዉ ህዝባዊት ሪፓብሊክ ቻይና ኣፍሊጣ። እዚ ዝተገልጸ ልኡኻት ክልቲኦም ወገናት ኣብ ሳልስቲ እዚ በብወገኖም ናብታ ደሴት ዑደት ብምፍጻም ኩሉ መድያዊ ደገፍ ከም ዝገብሩላ ድሕሪ ምሕባሮም እዩ። ጉዳይ ደሴት ታይዋን ንክልቲኦም ወገናት ከም ዘይምልከት ዝጠቐሰት ቻይና ነቲ ዑደት ተኹታኺ ክትብል ኮኒናቶ ኣላ። ኣሜሪካ ኣካል ሉዓላዊ ግዝኣት ቻይና ምስ ዝኾነት ደሴት ታይዋን ትገብሮ ዘላ ወተሃደራውን ቁጠባውን ዝምድናታት ነቲ ምስ ህዝባዊት ሪፓብሊክ ቻይና ዘለዋ ዘይምቅዳው መሊሱ የኽርሮ ከም ዘሎ ጸብጻባት የረድኡ። ብሰንኪ እቲ ኣሜሪካ ትወስዶ ዘላ ስጉምቲ ጸጥታዊ ኩነታት ወሽመጥ ታይዋን እናንቆልቆለ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ናብ ዩክሬን ክለኣኻ ተመዲበን ዘለዋ F-16 ዝዓይነተን ነፈርቲ ውግእ ኣሜሪካ ቅድሚ ወተሃደራዊ ዕላማ ሩስያ ከም ዝኾና ፕሬዚዳንት ቭላድሚር ፑቲን ኣጠንቂቑ። እተን ነፈርቲ ኣንጻር ሰራዊት ሩስያ ዝቐንዐ መጥቃዕቲ ምስ ዘካይዳ ሃገሩ ኣብ ልዕሊአን ቀጥታዊ ስጉምቲ ከም እትወስድ ፕሬዚዳንት ፑቲን ብ28 መጋቢት ምስ ወተሃደራውያን ኣብረርቲ ነፈርቲ ሃገሩ ኣብ ዝገበሮ ርክብ ኣነጺሩ። ቤልጅዩም፣ ሆላንድ፣ ኖርዌይን ዴንማርክን ዝርከበን ኣባላት ኔቶ ነተን ስራሓት ኣሜሪካ ዝኾና ዝራቐቓ ናይ ውግእ ነፈርቲ ናብ ዩክሬን ክለኣኻ ተሰማሚዐን ምህላወን ይፍለጥ። እቲ ኪዳን ነተን ነፈርቲ ንምብራር ዘኽእል ልምምድ ኣብ ዴንማርክ የካይድ ከም ዘሎ ይግለጽ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሃገራት ኔቶ ነተን ነፈርቲ ናብ ዩክሬን ክልእኻ ድሕሪ ምውሳነን ብሓዊ ጻወታ ኣለዋ። ይቕሬታ፣ ብሓዊ ጻወታ ኣለዋ ክብል ምጥንቃቑ ዝዝከር እዩ። ብኣሜሪካ ዝምራሕ ኔቶ ንኲናት ዩክሬን ካልእ ኣንፈት የትሕዞ ከም ዘሎ ወታደራውያን ክኢላታት ከጠንቅቑ ጸኒሖም ኣለዉ። ብዘይሕጋዊ መገዲ ካብ ኣሜሪካ ዝኣቱ ኣጽዋር ቀንዲ ጠንቂ ናይቲ ኣብ ሄይቲ ተኸሲቱ ዘሎ ጸጥታውን ወታደራውን ቅልውላው ምዃኑ ጸብጻባት ውድብ ሕቡራት ሃገራት ገሊጾም። ኣብ ኢድ ዕጡቓት ጉጅለታት ሄይቲ ካብ ዘለዉ ኣጽዋር እቲ ዝበዝሐ ብዘይሕጋዊ ኣገባብ ካብ ኣሜሪካ ዝሰለኾ ምዃኑ እዮም እቶም ጸብጻባት ዘረድኡ። ነቲ ዘይሕጋዊ ሰደድ ንምዕጋት ብወገን ኣሜሪካ ዝውሰድ ስጉምቲ ከም ዘየለ ናይ ቀረባ ተዓዘብቲ ይጠቕሱ። ዝሰፍሐ ክፋል ካሪብያናዊት ሃገር ሄይቲ ኣብ ትሕቲ ቁጽጽር ዕጡቓት ጉጅለታት ከም ዘሎ ዝሕብሩ ናይ ቀረባ ተዓዘብቲ፣ እቲ ኩነታት ንግዳማዊ ምትእትታው ምቹእ ባይታ ፈጢሩ ከም ዘሎ የረድኡ። ኣብ ሄይቲ ተፈጢሩ ዘሎ ቅልውላው ብቐንዱ ሳዕቤናት ግዳማዊ ምትእትታው ምዃኑ ክግለጽ ጸኒሑ እዩ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ምስ ነበርቲ ንኡስ ዞባ ጊንዳዕ ኣብ ትግባረ መደባት ልምዓት ዘትዩ። ቤት ትምህርቲ ዋርሳይ ይከኣሎ ሳዋ ገምጋም ዓመተ ትምህርቲ 2023/2024 ኣካይዳ። ኣሕዳሪት ቤት ትምህርቲ ኣማላይት ተሳታፍነት ተምሃሮ ክብ ኣብ ምባል ልዑል ኣስተዋጽኦ ትገብር ኣላ። ቻይና ነቲ ኣውስትራልያ፣ ኣሜሪካን ብሪጣንያን ዝኸተምዎ ጸጥታዊ ውዕል ደጊማ ኮኒናቶ። ኣብ ማዳጋስካር ብዝተኸስተ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ንግዳዊ ምልውዋጥ ቻይናን ኢራንን ብኣስታት 37 ሚእታዊት ከም ዝዓበየ ተገሊጹ። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና።